ኣብ ዞባ ደቡባዊ ቀይሕ ባሕሪ ሎም ዓመት ብወፍሪ ክረምታዊ ልምዓት ተምሃሮ ንዝተሰላሰለ ንጥፈታት ዝግምግም ኣኼባ ኣብ ከተማ ዓሰብ ተኻይዱ። ሓላፊ ጨንፈር ሚኒስትሪ ትምህርቲ ኣቶ ኢድሪስ ዓሊ ኣብ ዘስምዖ ቃል፣ ወፍሪ ክረምታዊ ልምዓት ተምሃሮ ዓመት መጸ ዝካየድ ሃገራዊ መደብ ስለ ዝኾነ፣ ንዝሰላሰል ንጥፈታት ብዝግባእ ገምጊምካ፣ ንዝያዳ ኣድማዕነት ጸጋታትካ ኣጎሳጒስካ ምጽናሕ ኣገዳሲ ምዃኑ ሓቢሩ። ኣወሃሃዲ መደብ ክረምታዊ ልምዓት ኣብቲ ዞባ መምህር ብርሃነ ገብረእግዚኣብሄር ድማ፣ ኣስታት 350 ተምሃሮ ምስ ኣለይቶም ኣብ ከተማ ዓሰብ መደበር ፈልሲ መካዕካዕን ኣሕዳሪት ቤት ትምህርቲ ኣፋምቦን ተዋፊሮም ብቐንዱ ኣብ ምግራብ ከም ዝነጠፉ ብምሕባር፣ እቲ መደብ ኣብ ኣፋምቦ ዕዉት ምንባሩ፣ ኣብ ዓሰብ ግን ብሰንኪ ጸገም መጓዓዝያን ሕጽረት ማይን እቲ ውጽኢት ከምቲ ዝድለ ከም ዘይነበረ ገሊጹ። ከም ኣካል ናይቲ መደብ ዝካየድ ቅነ ስፖርትን ሞያዊ ኣስተምህሮን ተሳተፍቲ ቅዱስ ውድድር ከስርጹን ተመክሮታት ክለዋወጡን ከም ዝሓገዞም እውን ኣብሪሁ። ተሳተፍቲ ኣብ ዘቕረበ ጸብጻብ ብሰፊሕ ድሕሪ ምዝታይ፣ ኣብ ኣተገባብራ እቲ መደብ ጸገም ከም ዝነበረ፣ እቲ ዝትከል ኣግራብ እውን ወቕቲ ዝሓለወ ከም ዘይነበረ ጠቒሶም፣ ዝወጽእ ውጥን ምስ ዓቕምን ትሕዝቶን ክሳነ ኣዘኻኺሮም። ኣብ መወዳእታ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ሕመድ ሱር ዓሊ፣ ተሳተፍቲ ዘቕረብዎ ርእይቶታት ንመጻኢ ኣብ ዝውጠኑ መደባት ሓጋዚ ምዃኑ ሓቢሩ። ኣብ ወጻኢ ዝነብሩ ኤርትራውያን ራእይ ብልጽግቲ ኤርትራ ንምስማር ኣብ መንጎኦም ዘካየድዎ ንቕሓትን ውዳበን ናይ ምብራኽ ንጥፈታት ኣድማዒ ውጽኢት ይርከቦ ኣሎ። ሃብቶም ፍረዝጊ ኣወሃሂዱ ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። እቶም ኣብዚ ሰሙን እዚ ኣብ ጀርመን፣ ኩዌት፣ ፈረንሳን ሕቡራት መንግስታት ኣሜሪካን ዝተኻየዱ መደባት ህዝባዊ ዲፕሎማሲ፣ ኣብ ምንቃሕን ምውዳብን ዜጋታት፣ ኣብ ምንጻር ሃገራዊ ራእይ፣ ተራ ዜጋታት ኣብ መደባት ልምዓት፣ ከምኡውን ኣብ ምሕያል ዲፕሎማስያዊ ዝምድና ምስ ሃገራትን ኣህጉራውያን ውድባትን ዘተኮሩ እዮም። ብመሰረት ዝበጽሐና ሓበሬታ፣ ብኤርትራዊ ጉጅለ ተግባር ዝፍለጥ መንእሰያት ብብዝሒ ዝሓቁፍ ውዳበ፣ ኣብ ህንጸት ብልጽግቲ ኤርትራ እጃምና ብግብሪ ነረጋግጽ ብዝብል ቴማ፣ ብ28 ጥቅምቲ ኣብ ከተማ ፍራንክፈርት ዋዕላ ኣካይዱ። ሓላፊ ቆንስላዊ ቤት ጽሕፈት ኣቶ ዮሃንስ ደባስ ኣብ ዘስምዖ ቃል፣ እቲ ሃገራውነትን ማሕበራዊ ፍትሕን ዝመትከሉ ምንቅስቓስ ዘካይዶ ዘሎ ጻዕሪ ብምምጓስ፣ ክብርታት ህዝቦምን ሃገሮምን ኣለልዮም ንምዕቃቡን ንምንጽብራቑን፣ ከምኡውን ሃገራዊ መደባት ልምዓትን መኸተን ብምልኣት ንምዕዋት ብትግሃትን ተወፋይነትን ክሰርሑ ትጽቢት ከም ዝግበረሎም ኣገንዚቡ። ኣብ ተመሳሳሊ ዕለት፣ ኣባላት ህዝባዊ ግንባር ንኡስ ጨንፈር ሰሜን ላዕላይ ጀርመን ዓመታዊ ኣኼብኡ ኣብ ከተማ በርሊን ኣቃኒዑ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ፣ ንህሉው ኩነታት ሃገር ዝምልከት መብርሂ ድሕሪ ምሃብ፣ ውዳበታቶም ኣሐይሎም ንዘሰላስልዎ ዘለዉ ንጥፈታት ከደንፍዑ ኣዘኻኺሩ። እዚ ከምዚ ኢሉ እንከሎ፣ ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጀርመን ናይ ዝሓለፉ ሽዱሽተ ኣዋርሕ ገምጋም ስርሐን ብ28ን 29ን ጥቅምቲ ኣብ ከተማ ፍራንክፈርት ኣካይደን። ኣብቲ ኣኼባ ብመሰረት ዝወጸ ውጥን ዝተተግበሩ መደባትን ውጽኢቶምን፣ ከምኡውን ብልጫታትን ድኻማትን ናይቲ ውዳበ ተዘትዩሎ። ብኻልእ ወገን ድማ፣ ማሕበረኮም ኤርትራውያን ነበርቲ ኩዌት ውዳቤኦም ንምስፋሕ ዝዓለመ ኣኼባ ህዝባዊ መኸተ ኣሰላሲሉ። ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ኣቶ እድሪስ መሓመድ ዓሊ፣ ሓላፊ ናይቲ ማሕበረኮም ኣቶ ዑስማን ናይብ፣ ከምኡውን ሓላፊ ቆንስላዊ ጉዳያት ኣቶ ስምኦን ተኽለሰንበት በብወገኖም ኣብ ዘስምዕዎ ቃል፣ ንኣገዳስነት ጥርናፈ ኣብ ምኹስኳስ ተካእቲ ወለዶን ምዕዛዝ ኣበርክቶ ኣብ ሃገራዊ መደባትን ዝምልከት መግለጺ ኣቕሪቦም። ኣብ ካልእ ዲፕሎማስያዊ ንጥፈት፣ ፈጻሚ ጉዳያት ቀዋሚ ልኡኽ ኤርትራ ኣብ ውድብ ሕቡራት ሃገራት ኣቶ ኣማኑኤል ጀርጆን ቀዋሚ ወኪል ኔፓል ኣብ ሕቡራት ሃገራት ኣምባሳደር ዱርጋ ፕራሳድን ንምምስራት ወግዓዊ ዲፕሎማስያዊ ዝምድና ኤርትራን ኔፓልን ዝምልከት ሰነድ ከቲሞም። እቲ ስምምዕ ሕውነታውን ሰላማውን ዝምድና ብምምዕባል፣ ኣህጉራዊ ሰላምን ጸጥታን ንምውሓስ ብሓባራዊ መረዳእታ ምስራሕ ዝብል ነጥብታት ይርከቦ። ብኻልእ ወገን፣ ኣምባሳደር ኤርትራ ኣብ ፈረንሳ ወይዘሮ ሃና ስምኦን፣ ካብ 30 ጥቅምቲ ክሳብ 14 ሕዳር ኣብ ፓሪስ ኣብ ዝካየድ ዘሎ መበል 39 ሓፈሻዊ ዋዕላ ውድብ ትምህርቲ፣ ስነ ፍልጠትን ባህልን ሕቡራት ሃገራት ማለት ዩኔስኮ ትሳተፍ ኣላ። ሚኒስትሪ ሚኒስትሪ ጥዕና ሞያዊ ዓቕሚ ኣባላቱ ንምብራኽ ቀጻሊ ስልጠናታትን ኣስተምህሮታትን ይውድብ እዩ። ኣብ ዞባ ዓንሰባ ንሞያውያን ጥዕና ዝተዋህበ ስልጠና ድማ መቐጸልታ ናቱ እዩ። ወኪል ኤሪና ሃብተ ገርግሽ ተስፋ ማርያም ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ጨንፈር ሚኒስትሪ ጥዕና ዞባ ዓንሰባ ሞያዊ ዓቕሚ ኣባላቱ ክብ ንምባልን ተመክሮታት ንምልውዋጥ ባይታ ንምፍጣርን ብግብርን ክልሰ ሓሳብን ዝተሰነየ ናይ ክልተ ሰሙን ስልጠና ሂቡ። እቲ ኣብ ሆስፒታል ከረን ዝተዋህበ ስልጠና ኣብ ምክልኻልን ፍወሳን ተመሓላለፍቲ ሕማማት፣ ኣብ ትሕቲ 5 ዓመት ዝዕድሚኦም ህጻናት ዝረኣዩ ነድሪ ሳንቡእ፣ ውጽኣት፣ ከምኡውን ሕማማት እዝንን ዓይንን ዘተኮረ እዩ ነይሩ። ሜዲካል ዳይሬክተር ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰለሙን ኣብ ዝሃቦ መግለጺ፣ መንግስቲ ኣገልግሎት ጥዕና ንምስፋሕን ኣብ ኩሉ ከባቢታት ንምብጻሕን ኣበርቲዑ ይሰርሕ ከም ዘሎ ጠቒሱ፣ ዝወሃብ ኣገልግሎት ብዓይነትን ስፍሓትን ክብ ኣቢልካ ዝተጨበጠ ውጽኢት ከተመዝግብ ሞያዊ ዓቕሚ ሰብ ምስልጣን ወሳኒ ምዃኑ ኣብሪሁ። ሰልጠንቲ ኣብ ዝሃብዎ ርእይቶ፣ ዝቐሰምዎ ትምህርቲ ኣብ ስርሖም ሓጋዚ ምዃኑ ብምእማን፣ ጽፉፍ ኣገልግሎት ንምርግጋጽ ብተወፋይነት ከም ዝሰርሑ ቃል ኣትዮም። ጎኒ ጎኒ እዚ ድማ፣ ካብ ዞባ ጋሽ ባርካ ንዝመጹ ክልተ ሓካይም ብሕክምና ማህጸን ናይ ልዕሊ ክልተ ኣዋርሕ ስልጠና ተዋሂቡ። ኣብ ሆስፒታል ከረን ክኢላ ሕክምና ማህጸን ዶክተር ልእልቲ ገብረስላሴ፣ ሰልጠንቲ ንዘርኣይዎ ተገዳስነት ብምምጓስ፣ ቀሲሞሞ ብዘለዉ ትምህርትን ተመክሮን፣ ኣብ እዋን ሕርሲ ህጹጽ ኩነታት ኣብ ዘጋጥመሉ፣ መጥባሕቲ ብምግባር ህይወት ኣደን ዕሸልን ንምድሓን ኣድማዒ ኣገልግሎት ክህቡ ዘለዋ ጽኑዕ እምነት ገሊጻ። ክኢላ ሕክምና ህጻናት ዶክተር ተኽለ ጸጋይ ብግዲኡ፣ በብእዋኑ ብዝወሃብ ዘሎ ስልጠናታት፣ ኣብ ትሕቲ 5 ዓመት ዝዕድሚኦም ህጻናትን ናጽላታትን ኣሸገርቲ ኮይኖም ዝጸንሑ ሕማማት ክግትኡ ተኻኢሉ ከም ዘሎ ብምሕባር፣ ሰልጠንቲ ብዝቐሰምዎ ትምህርቲ ኣብ ከባቢኦም ንዝረኣዩ ሕማማት ብምፍዋስ፣ ናብ ሆስፒታል ክመጽእ ንዝጸንሐ ጻዕቂ ሕሙማት ኣብ ምግታእ ተርኦም ክጻወቱ ኣዘኻኺሮም። ኣብ ምምሕዳር ከባቢ ባዳ ንኡስ ዞባ ገልዓሎ እትርከብ ናይ መባእታን ማእከላይን ደረጃ ቤት ትምህርቲ ቦለሊ፣ ኣብ ዓመተ ትምህርቲ 2017/18 ናብ ካልኣይ ደረጃ ብምስጋራ ኣብቲ ከባቢ ዝጸንሐ ጸገም ከም ተፈትሐ ተገሊጹ። ርእሰ መምህር እታ ቤት ትምህርቲ መምህር ዑስማን ዓሊ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ኣርባዕተ ዓመታት ተሳታፍነትን ተማሃሮ በብእዋኑ እናዓበየ ስለ ዝመጸ፣ ቁጽሪ ናይቶም ናብ ካልኣይ ደረጃ ዝሓልፉ ተማሃሮ ብመንጽር ክብ ከም ዝበለ ብምጥቃስ፣ ብሰንኪ ራሕቂ ዘጋጥም ዝነበረ ምቁራጽ ንምግታእ፣ እታ ቤት ትምህርቲ ደረጃ ክብ ከም ዝብል ከም ተገብረ ኣብሪሁ። ኣብ ምምሕዳር ከባቢ ባዳ ማእከላይ ደረጃ ዝዛዘሙ ተማሃሮ ናይ ካልኣይ ደረጃ ትምህርቶም ንምቕጻል ናብ ገልዓሎን ኣሕዳሪት ቤት ትምህርቲ ጥዕዮን ይኸዱ ምንባሮም፣ እዚ ድማ ናቱ ጸገማት ከም ዝነበሮ ዝሓበረ መምህር ዑስማን፣ ነቲ መደብ ክውን ኣብ ምግባር ኣመሓደርትን ዓበይቲ ዓድን ዝተጻወትዎ ተራ ሞጊሱ። መምህር ዑስማን ዓሊ ኣብ መወዳእታ፣ ንቕሓትን ርድኢትን ወለዲ ኣብ መዳይ ትምህርቲ እናዓበየ ይመጽእ እኳ እንተሎ፣ ነቲ ዝድለ ሸቶ ንምውቃዕ ተሳታፍነት ተማሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ዝያዳ ንኽብርኽ ወለዲ ንደቆም ከተባብዑ ተላብዩ። ካብ መባእታ ክሳብ ካልኣይ ደረጃ ኣገልግሎት ትህብ ዘላ ቤት ትምህርቲ ቦለሊ፣ ኣብ ምምሕዳር ከባቢ ባዳ ንዝጥርነፋ ዓድታት ቦለሊ፣ ኢረምለን ሊዕን ባዳን፣ ከምኡውን ናብቲ ምምሕዳር ምጉዓዝ ንዝቐርቦም ነበርቲ ምምሕዳር ከባቢ ዓዳይቶ ተገልግል። ብኻልእ ወገን፣ ነበርቲ ምምሕዳራት ከባቢ ድብን እንዳባ እስጢፋኖስን ንኡስ ዞባ ጾሮና ብዝወሰዶ ተበግሶ፣ ኣገልግሎት ንእትህቦም ቤት ትምህርቲ ዓይባ ጽገና ገይሮምላ። እቲ ዕማም ጽገናን ምትካእን ማዕጹን መሳኹትን፣ ከምኡውን ንክፍልታት ሕብርታት ምልካይ የጠቓልል። ኣብ 1994 ካብ ዳስ ናብ ዘመናዊ ህንጻ ዝተሰጋገረት ቤት ትምህርቲ ዓይባ፣ ልዕሊ 350 ተምሃሮ ኣለውዋ። ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት እንሆ። ትማሊ ኣብ ዝተኻየደ ሻዱሻይ መድረኽ ዙር ቡርኪና ፋሶ፣ ተቐዳዳማይ ክለብ ሰምበል ሜሮን ኣማኑኤል ሻዱሻይ ብምውጻእ ምስ ቀዳሞት 10 ተሰሪዑ። ነቲ ካብ ዳኖ ተበጊሱ ኣብ ጋዋ ዝተፈጸመ ናይ 113 ኪሎ ሜተር ውድድር፣ ኣብ መወዳእታ ናይቲ ርሕቀት ብመጥቃዕቲ ብዘካየደ በልጁማዊ ጃሪ ስቴቨንሰን ካልኣይ ንዝወጸ ተቐዳዳማይ ማሊ ያያ ዲያሎ ናይ 19 ካልኢት ጋግ ብምንጻፍ ናይ መድረኽ ዓወት ኣመዝጊቡ። ኣብዚ ብጋንታ ክለብ ሰምበል ብሉጽ ጸወታን ብቕዓትን ኣብ ተመዝግበሉ ዘላ ውድድር፣ ሜሮን ኣማኑኤል ምስታ ያያ ዲያሎ ዝነበራ ጉጅለ ብዘካየዶ ቅጽበታዊ ውድድር እዩ ግዜ ከይከሰረ ነቲ ደረጃ ከመዝግብ ዝኸኣለ። ኣብ ቀዳሞት መድረኻት ብህሉል ግዜ ብጫ ማልያ ክወዲ ዝኸኣለን፣ ኣብዚ ሕጂ እዋን ከኣ ካብ መራሒ በንጃሚን ስታውደር ናይ 24 ካልኢት ጋግ ዝተነጽፈሉ ሳይሞን ሙሴ ኣብቲ ናይ ትማሊ መድረኽ መበል 15 ተርታ ሒዙ። ኣብዚ ናይ ሻዱሻይ መድረኽ ውድድር ዳዊት የማነን ኣማኑኤል ጸጋይን መበል 23 24 ተርታ ክስርዑ እንከለዉ፣ ሮቤል ተወልደ መበል 31 ከምኡ ድማ ሙሴ ዮሴፍ መበል 43 ደረጃ ሒዞም። ብጋንታ ክለብ ሰምበል ንሞሮኮ ናይ ደቂቕን ክልተ ካልኢትን ጋግ ብምንጻፍ መሪሕነት ብምዕቃብ ናብዚ ሎሚ ዝካየድ ሻውዓይ መድረኽ ውድድር ክትኣቱ እያ። ውድድር ብሽግለታ ቱር ደ ፋሶ ብኣህጉራዊ ማሕበር ቅድድም ብሽግለታ ናይ 2.2 ደረጃ ዘለዎ ኮይኑ፣ ኣብ ናይ ሎሚ ዓመት ውድድር 10 መድረኻት ኣብ ምሽፋን ይርከብ። ዝኸበርኩም ተኸታተልትና፣ ዜና ውሽጢ ሃገር ኣብዚ ተዛዚሙ ኣሎ። ድሕሪ እዛ ሓጻር መሰጋገሪት ዜና ወጻኢ ሒዝናልኩም ክንቀርብ ኢና። መንግስቲ ሶርያ እስራኤል ኣብ ኣውራጃ ሕሙስ መጥቃዕቲ ኣየር ኣካይዳ ክብል ብ2 ሕዳር ከሲሱ። እታ ነፋሪት ኣብቲ ኣውራጃ ኣብ ልዕሊ ዝርከብ ፋብሪካ ነሓስ ከም ዝደብደበት ዝገለጸ መንግስቲ ሶርያ ብኣሃዱታት ጸረ ነፈርቲ ከም ተወቕዐት ኣረዲኡ። ይኹን እምበር በቲ ደብዳብ ዝተኣመነ መንግስቲ እስራኤል ነታ ነፋሪት ተልእኾኣ ፈጺማ ብሰላም ከም ተመልሰት ኣፍሊጡ። እስራኤል ኣብ ልዕሊ ዒላማታት መንግስቲ ሶርያ ደብዳብ ነፈርቲ ከተካይድ እዚ ናይ ፈለማ ከም ዘይኮነ ዘመልክቱ ጸብጻባት ብሰንኩ ሰብኣውን ንዋታውን ክሳራ ከም ዝወርድ የረድኡ። እስራኤልን መሻርክቲ ሃገራት ምዕራብን ግብረ ሽበራውያን ንምሕጋዝ ኣብ ልዕሊኡ ተደጋጋሚ መጥቃዕትታት የካይዳ ከም ዘለዋ እዩ መንግስቲ ሶርያ ዝኸስስ። ኣሜሪካ ኣብ ልዕሊ ኪዩባ ኣጽኒዓቶ ዘላ እገዳ ክለዓል ብሓፈሻዊ ባይቶ ውድብ ሕቡራት ሃገራት ንዝቐረበ እማመ ነጺጋቶ። ብ1 ሕዳር ኣብ ዝወዓለ መጋባእያ ኣብ ልዕሊ ኪዩባ ጸኒዑ ዘሎ ቁጠባዊ እገዳ ክለዓል 191 ሃገራት ክድግፋ እንከለዋ፣ ኣሜሪካን ቀንዲ መሻርክታ እስራኤልን ግን ኣንጻሩ ድሚጸን። ኣሜሪካ ብዘይካ ኣብ 2016 ኣብ ትሕቲ ምምሕዳር ባራክ ኦባማ እንከላ፣ ኣብ ዝሓለፉ 24 ተኸታተልቲ ዓመታት ኣንጻር እቲ እማመ ከም ዘድመጸት ጸብጻባት የመልክቱ። ዝሓለፈ ዓመት ኣብ ዝነበረ ተመሳሳሊ እማመ ኣሜሪካ ድምጻ ካብ ምሃብ ከም ተቖጠበት ይፍለጥ። ምምሕዳር ፕሬዚደንት ዶናልድ ትራምፕ ኣብ እዋን መሪሕነት ባራክ ኦባማ ንዝተበጽሐ ስምምዕ ምምሕያሽ ዝምድና ክልቲአን ሃገራት ከፍርሶ ምዃኑ ኣቐዲሙ ከም ዝሓበረ፣ እዚ ድማ ኣብ ልዕሊ ኪዩባ ጸኒዑ ዘሎ እገዳ ከም ዝቕጽል ዝእምት ምዃኑ ተንተንቲ ይጠቕሱ። ክልቲአን ሃገራት ንልዕሊ 50 ዓመታት ተበቲኹ ዝጸንሐ ዝምድነን ናብ ንቡር ንምምላስ ኣብ ዝሓለፈ ዓመት ከም ተሰማምዓ ይዝከር። ብ1 ሕዳር ኣብ መንጎ ሰራዊት ቱርክን ዕጡቕ ሰልፊ ሰራሕተኛታት ኩርዲስታንን ማለት PKK ብዝተወልዐ ሓድሽ ውግእ ብውሕዱ 13 ሰባት ካብ ክልቲኦም ከም ተቐትሉ ተቓሊሑ። ሰራዊት ቱርኪ ኣብቲ ምስ ዒራቅ ኣብ ዘዳውብ ከባቢ ዝተኻየደ ውግእ ዝለዓለ ኢድ ከም ዝነበሮ ብምሕባር ኣብ ልዕሊ እቶም ዕጡቓት ከቢድ ንዋታዊ ክሳራ ከም ዘስዓበ ሓቢሩ። እቲ ሰራዊት ኣብ ዝሓለፈ ወርሒ መስከረም ኣብ ልዕሊ ዕጡቓት ኩርዲስታን ብዘካየዶ ስርሒት ብውሕዱ 100 ካብኣቶም ከም ዝቐተለ ምሕባር ይግለጽ። ብመሰረት ጸብጻባት በቲ ኣብ 1984 ጀሚሩ ዝቕጽል ዘሎ ውግእ ልዕሊ 40,000 ሰባት ከም ተቐትሉ ተፈሊጡ። ፈረንሳን ሜክሲኮን ቁጠባውን ዲፕሎማስያውን ዝምድነአን ንምምዕባል ክሰርሓ ኣብ ስምምዕ በጺሐን። ሚኒስተራት ጉዳያት ወጻኢ እተን ሃገራት ብ1 ሕዳር ኣብ ሜክሲኮ ኣብ ዝተራኸብሉ ቁጠባዊ ዝምድና ብሓፈሻ ንግዳዊ ምልውዋጥ ድማ ብፍላይ ንምድንፋዕ ብዕቱብ ክሰርሑ ምዃኖም ኣፍሊጦም። እተን ሃገራት ብዘይካዚ ትግባረ ናይቲ ኣቐዲሙ ዝተበጽሐ ምምዕባል ነጻ ንግዲ ክቀላጠፍ ተረዳዲአን። ብመሰረት ጸብጻባት ንግዳዊ ምልውዋጥ ክልቲአን ሃገራት ኣብ ዝሓለፈ ዓመት 5.7 ቢልዮን ዶላር ከም ዝበጽሐ ተፈሊጡ። ፈረንሳ ካብ ኣባል ሃገራት ኤውሮጳዊ ሕብረት ራብዐይቲ ዝዓበየት መሻርክቲ ሜክሲኮ ምዃና እዮም እቶም ጸብጻባት ብተወሳኺ ዘረድኡ። እዚ ከምዚ ኢሉ እንከሎ ፈረንሳን ሜክሲኮን ኣብ ምቅላስ ግብረ ሽበራ፣ ምምዕባል ትምህርትን ባህልን ካልእ መዳያትን ብሓባር ክሰርሓ ተሰማሚዐን ኣለዋ። ቻይና ቁጠባኣ ንምምዕባል ከምኡውን ዲፕሎማስያዊ ዝምድና ንምድልዳልን ንምስፋሕን ዝተኸተለቶ መስመር ንኻልኦት ሃገራት ጽቡቕ ኣብነት ምዃኑ ፕሬዚደንት ፓኪስታን ማምኑን ሑሴን ብ1 ሕዳር ምስ ማእከላይ መደበር ቴሌቪዥን ቻይና ኣብ ዘካየዶ ቃለ መሕትት ገሊጹ። ቻይና ኣብ ዝሓለፈ ዓመታት ዓቢ ቁጠባዊ ገስጋስ ከተመዝግብ ምኽኣላ በቲ ሓደ ኣብ ሓባራዊ ጽምዶን ኣብ ውሽጣዊ ጉዳያት ሃገራት ጣልቃ ዘይምእታው ዝብል ፖሊሲ ጉዳያት ወጻኢ ድማ በቲ ካልእ እታ ሃገር ኣብ ዓለም ካልኣይ ዝዓበየ ቁጠባ ክትውንን ካብ ዘኽኣላ ረቋሒታት ምዃኑ ዝገለጸ ፕሬዚደንት ማምኑን እዚ ነተን ድኽነት ንምእላይ ዝጽዕራ ዘለዋ ሃገራት ኣርኣያ ከም ዝኾነ ኣስሚሩሉ። ተበግሶ ሓደ ቅናት ሓደ መንገዲ እታ ሃገር ንእትኽተሎ ንነዊሕ ዝጠመተ ፖሊሲ ትኽተል ከም ዘላ ዘነጽር ምዃኑ ጠቒሱ ድማ ኣብ 2015 ዝተበገሰ ቁጠባዊ ኮሪዶር ቻይናን ፓኪስታንን ኣብ ምምዕባል ቁጠባ ፓኪስታን ልዑል ኣገዳስነት ከም ዘለዎ ሓቢሩ። ቁጠባዊ ምዕባለ ኣብ ሓባራዊ ጽምዶ ዝተመርኮሰን ንኹሉ ዘርብሕን ክኸውን ከም ዘለዎ ከም ዝኣምን ዝገለጸ ፕሬዚደንት ፓኪስታን ኣብዚ መዳይ እዚ ቻይና ንእትኽተሎ ፖሊሲ ሃገሩ ከም ትድግፎን ከም ትኽተሎን ሓቢሩ። ብዝተበጽሐ ስምምዕ ሰላም ዕጥቁ ንምውራድ ፖለቲካዊ ሰልፊ ኣቒሙ ዝርከብ ዕጡቕ ተቃዋሚ ሓይሊ ኮሎምቢያ ነበር ፋርክ ኣብ 2018 ኣብ ዝካየድ ፕሬዚደንታዊ ምርጫ ክሳተፍ ምዃኑ ብ1 ሕዳር ኣፍሊጡ። ወዲ 58 ዓመት መራሕቲ ዕጡቕ ሓይሊ ነበር ሮድሪጎ ሎነንዶ ንሰልፉ ወኪሉ ኣብቲ ፕሬዚደንታዊ ምርጫ ከም ሕጹይ ክቐርብ ምዃኑ ገሊጹ። ሃገራዊ ኮሚሽን ምርጫ ኮሎምቢያ ንክልተ ኣዋርሕ ድሕሪ ዘካየዱ ምጽራይ ዕጥቁ ብምውራድ ኣብ ሰላማዊ ህይወት ዝተጸንበረ ፋርክ ፖለቲካዊ ሰልፊ ክቐውም ብ31 ጥቅምቲ ከም ዝፈቐደሉ ተፈሊጡ። ኣብ 1964 ዝተመስረተ ፋርክ ንልዕሊ 50 ዓመታት ኣንጻር መንግስቲ ድሕሪ ዘካየዶ ዕጥቃዊ ቃልሲ ኣብ 2016 ብመንጎኝነት መንግስቲ ኪዩባ ኣብ ዝተበጽሐ ስምምዕ ሰላም ብምኽታም ኣባላቱ ዕጥቆም ብምውራድ ናብ ሰላማዊ ህይወት ከም ተጸንበሩ ይፍለጥ። ዛጊት ልዕሊ 11,000 ኣባላት ዕጡቕ ሓይሊ ነበር ዕጥቆም ብምውራድ ናብ ሰላማዊ ህይወት ተጸንቢሮም ብምህላዎም ፋርክ ኣቒምዎ ዘሎ ፖለቲካዊ ሰልፊ ኣብ ፕሬዚደንታዊ ምርጫ ኮሎምቢያ ቀሊል ዘይኮነ ጽልዋ ከም ዝህልዎ ይግለጽ። ብጾታዊ ገበናት ተኸሲሱ ዝርከብ ሚኒስተር ምክልኻል ብሪጣንያ ሚካኤል ፋሉን ብ1 ሕዳር ብወለንትኡ ካብ ስልጣኑ ከም ተኣልየ ኣፍሊጡ። ሚኒስተር ፋሉን ድሕርቲ ኣብ ልዕሊ ላዕለዎት ሰብ መዝን ኣባላት ባይቶን ብሪጣንያ ተመስሪቱ ዘሎ ዝተፈላለየ ክስታት ጾታዊ ገበንን ኣድልዎን ካብ ስልጣኑ ዝእለ ዘሎ ናይ ፈለማ በዓል ስልጣን እታ ሃገር ምዃኑ ይግለጽ። ንሱ ኣብ 2002 ኣብ ልዕሊ ሓንቲ ቃለ መሕትት ንክትገብረሉ ዝመጸት ኣዳላዊት መደብ ሬድዮ ጾታዊ ገበን ከም ዝፈጸመ ድሕሪ ዝቐረበሉ ክሲ እዩ ካብ ስልጣኑ ብወለንትኡ ክእለ ተገዲዱ ዘሎ። ኣብ ልዕሊ ኣባላት ባይቶ ዝተፈላለያ ሃገራት ምዕራብ ብሓፈሻ ብሪጣንያ፣ ጀርመን፣ ፈረንሳን ኮሚሽን ኤውሮጳዊ ሕብረትን ድማ ብፍላይ ሰፊሕ ምዃኑ ዝግለጽ ናይ ጾታዊ ገበንን ኣድልዎን ክስታት ተመስሪቱ ይርከብ። እቲ ኣብዚ እዋን እዚ ዝቃላሕ ዘሎ ሰፊሕ ክስታት ጾታዊ ገበናት ድማ ኣብ ልዕሊ ፖለቲካዊ ኣቃውማ ሃገራት ኤውሮጳ ኣሉታዊ ጽልዋ ኣሕዲሩ ከም ዘሎ ይግለጽ። ኣብ ዝሓለፈ ወርሒ ጥቅምቲ ኣብ ከተማታት ሽወደን ኣብ ልዕሊ ደቂ ኣንስትዮ ንዝፍጸም ጾታዊ ገበናት ዝቃወም ጾታዊ ማዕርነት ክሕሉ ዝጽውዕ ሰፊሕ ሰላማዊ ሰልፊ ከም ተኻየደ ይዝከር። ማሕበር ማዕከናት ዜና ኤስያ ፓሲፊክ ኣብ መዳይ ዜናዊ ንጥፈታት ንዘጋጥም ብድሆታት ብሓባር ንምምካት ዝዓለመ መበል 54 ዋዕላ ኣብ ቻይና የካይድ ኣሎ። ኣብዚ ካብ 2 ክሳብ 4 ሕዳር ዝቕጽል ዋዕላ ኣብ ዜናዊ ንጥፈታት ዘጋጥም እዋናዊ ብድሆታት ንምምካት ከምኡውን ንጥፈታት እቲ ማሕበር ምስቲ ብሓደ ቅናትን ሓደ መንገድን ዝፍለጥ ተበግሶ ንምስናይ ዝብሉ ዛዕባታት ይዝተየሎም ኣሎ። ኣብቲ ዋዕላ ብተወሳኺ ኣባልቲ ማሕበር ዝኾና ማዕከናት ዜና እዋናዊ ቁኑዕን ተወዳዳርን ትሕዝቶ ከቕርባ ብዛዕባ ዝኽእላሉ መዳያት ከም ኣጀንዳ ቀሪቦም ኣለዉ። 300 መደበራት ቴሌቪዥንን ሬድዮን ዝሓቁፍ ማሕበር ማዕከናት ዜና ኤስያ ፓሲፊክ ብገምጋም ኣስታት 3 ቢልዮን ተኸታተልቲ ኣለውዎ። ኣብ ሆላንድ ንሰራሕተኛታት ኣገልግሎት ፖስታ ኣብ ምልእኣኽ ዝሕግዝ ሮቦት ንፈተነ ቀሪቡ። እቲ 1.5 ሜትሮ ቁመት ዘለዎ ሮቦት ብዝተገጥመሉ መሳርሒታት ንንጥፈታት ሰራሕተኛታት ተኸቲሉ መልእኽቲ ከም ዘባጻጽሕ ተገሊጹ። እቲ ሮቦት ክሳብ 150 ኪሎ ግራም ክብደት ክስከም ከም ዝኽእል ዝሓበሩ ሰራሕተኛታት ፖስታ ሆላንድ ኣብ ስርሖም ዓቢ ሓገዝ ከም ዝገብር ኣረዲኦም። እዚ ዘመናዊ ሮቦት ዛጊት ኣብ ክልተ ዞባታት እታ ሃገር ጥራይ ስርሑ ጀሚሩ ከም ዘሎን ኣብ ቀረባ እዋን ናብ ካልእ ከባቢታት ክዝርጋሕ ምዃኑን ተገሊጹ።